ቀፂልና ንሪኦ ትምህርቲ ከመይ ጌርና ኢንትሮ ንሰርሕ ኢና ክንርኢ። ሓደ ቴምፕሌት ተጠቂምና ኢንትሮ ማለት መእተዊ ናይ ዝኾነ ቪድዮ ንሰርሕ ኢና ክንርኢ። ከምቲ ትፈልጡ ኣብ ዝተፈላለየ ናይ ዩቱብ ቻነላት ወይ ኣብ ቴሌቪዥን ኣብ ገለ ቀዲሙ ዝመፅእ ኢንትሮ ኣሎ፣ ናይ ዜና ንኣብነት ኣብ ዘሎ። ነዚታት ከመይ ጌርና ንሰርሖ ኢና ክንርኢ። እዚ ሕጂ ሞዲፋይ ዝገበርክዎ ናይ ዜና ከምዚ ኢንትሮ ዓይነት እዩ። ከም ኣብነት ክንሪኦ ኢና እቲ ኢንትሮ ዝብሎ ዘለኹ እንታይ ምዃኑ። ኣብዚኣ ክኸፍታ እየ እዚኣ። ከም ዝረኣናዮ ከምዚ ዓይነት ኢንትሮ ዝተፈላለየ ክስታይ ከመይ ጌርና ከም ንሰርሕ ኢና ክንርኢ። ከምኡ እውን ሎጎ ማለት። ስለዚ ነቲ ሎጎ ኢንትሮ ድሕሪ ሰሪሕናሉ ነዚ ናይ ኒውስ ቴምፕሌት ተጠቂምና ኸዓ ከምኡ ክንሰርሕ ኩሉ ሓደ እዩ ማለት እዩ። ስለዚ ናብቲ ናይ ከመይ ጌርና ሎጎ ኢንትሮ ንሰርሕ ኢና ክንርኢ። ንዑ ንምግባር ኩሉ ግዜ እቲ ዳቪንቺ ክንከፍቶ ኣለና። ንዑ ከፊትና ኣብዚ ግረይ እዚ ሪስቶር ፕሮጀክት ኣርካይቭ ክንብሎ ኣለና። ኣብዚ ምስ በልናዮ ኣብዚኣ ኣላ ሬዲ ዝገበርክዋ ናይ ሎጎ ቴምፕሌት ማለት እዩ። ምናልባት ኣብዚ ክስታይ ድሕሪ ተመሊሰ ኣብዚ ፎልደር ኣብዚ መፅየ ነቲ ናይ ቴምፕሌት ፎልደር ከፊተ እታ DRA ትብል ዘላ እዚኣ ከፊትና ኢና ኦፕን ንብላ። ኣብዚ ክትመፃልና እያ። ድሕሪኡ ከፊትና ንዓኣ ኤዲት ክንገብራ ኢና ማለት እዩ። ኣብዚ መፅያ ኣላ ክልተ ግዜ ክትውቃ። እዚ ቴምፕሌት እዚ ኣበይ ከድና ዳውንሎድ ክንገብሮ ከም ንኽእል እውን ክንርኢ ኢና ማለት እዩ። ስለዚ እዚኣ በቲ ቴምፕሌት ዝሰርሓ ሰብ ተዳልያ እያ መፅያ ዘላ። ዘለና ዮር ሎጎ ይብላ ኣሎ። ስለዚ ነዚ ብናትና ኢና ክንቅይሮ። ድሓር ምስ ቀየርናዮ ከም ንሪኦ ዘለና ከምዚ ኢሉ እቲ ናህና ሎጎ ኣብቲ መእተዊ ክመፅእ እዩ። ድምፂ ከዓ ክንገብረሉ ንኽእል ኢና ማለት እዩ ምስኡ ብሓንሳብ። ስለዚ